كلتا عبيتن كبرتن أرأست قدايات عبنا إلو معنتو قداي حيزلكم مسئلخو اتوم زترفو عفتهم قدايات ما أخل جيروم ززرو علالات يوم مالتيو قداماي نقفة مالتيو يكا باتيرا نقفة منغستي كوليخ تقبر ويدما زخون يكون زيغا ببزحي أب استفراليو أب واتساب كون يخيل أبو اشتعدين دحر داحيزو ناب طوليلو مالتيو أكاونت كفيتو نابز أكاونت ديبوزيت كقبرن كأتون تصاوعيت غير له منغستي ارترا مالتيو مزيته تحيزو انت عينت صقم كل يخل انت ايخم زغبورو زبلو زرباتات አለው اتمبل ካልአይ ግፋ ኣብ ትግራይ ኣብ ቤተ ክርስቲያን ብዝቀጸለሉ ሁነታት ብዙሓት ሊቃነ ጳጳሳትን መራሕቲ ሃይማኖትን ብትርን ብጥብቅን ክቃወሙ ጀሚሮም አለው ነዚ ጉዳይ እዚ ክነጋው ሒና اتمبل ሳልሳይ ብዛዕባ ኢሳያስ سنتبواو إسحاق ويكا قداء وارساي مالتي زاز فلت كوماسي تجارلا إسحاق مالتي حربنيا يمزلوا سلذي إذا كله شو ميو يكرت حتى تباهيلوز تتصبيو أول سعيد بزعبة كالي قداء كزارب موت يلو نسونا ما أخل جرن حيزنا يا مسئين لنا الشانل زي حدش تقولكم سبسكرايب بمقوار جمرو قرم هناس أير إيتون تدعلكم كوينو استوسن هناس أير إيتون ببينا يتبارك تسفاي أب حدا الرأي أرجس زنبل بلا يتبل إن جيتاتشو حوحات عشجيرو خمزوسات فلت إخا نتوم تقاوم تحوحات تشوفوا معلخا نسخة منيخا نتوم زتقفعوا بقفع استسقوقو بحوحات نستباررو تقطقطو معلخا نسخة أمنيخا أنا زبلكا نسخة من التساقع قم نجر زي بلكا ودو سبيخا كابت حدا نابتكالي إناتنا قعخات نبر دنجرجر زبلك إخا ننجرو اتزقات أمكا محسيتي تراوما أمرخا يساقيكا ألو رئيته هو اللي مالتيو يتبارك تسفاي بتعم تصبغ رئيته يو هناس أي رئيته يو نقرأ من قدو خا مالتيو نقافها رئيته نيو تراوما قات إمكالو اتزقات أمكا تراوما إخم زقبر كازولهم بر اتوم كاب نحوها تقايمهم زلو أكالاتسي كتقاتلهم مسبلة هادي موزوص يوم تايد أخقبر اللهم زبلي سو مالت ان بين سين انت نيروم اي مس بي انت تبايسو بي خا مسي انت تبايسو اي مسي تبايسو مالتيو زي لو اوف ترانزيتيفيتي يو حق سغغر مالتيو ويكا زي بفيزيك بحقي ماتس ويكا ناي ماس حقسي كم متماثلي لو اوف ترانزيتيفيتي يزبال مقوتونكم وزت بزحات نغرات نعقنا مالتيو ايتا ጌታቸው ረዳ እንድሕርዳ ምስ ዶክተር ደብረጽዮን ተተባይሱ ዶክተር አብይ ምስ ዶክተር ደብረጽዮን እንድሕርዳ ተባይሱ አይታ ጌታቸው ረዳ ኸአ ምስ ዶክተር አብይ እንድሕርዳ ዘዛረብ ኮይኑ what is the meaning እቲ ጉዳይሲ እንድሕርዳ ብኸምዚ ዲዮም ትግራይ ክፈትሕዎ እዩ ብኸምዚ ዲዮም ናይ ትግራይ ጸገምሲ ክፈትሕዎ እዞም አካላት እዚኣቶም ከምዚ ማለት حدا جوجل extremely أبدو هنا polar قميت كيا اتحاد جوجل خا extremely أما أخلق قميت كيا ويك أب كالي شاف end to end east west مالتي أقميت كاسيس أقام كتفتح تخيل خا مقررة بزبها لسيو كوموديو أي كورن قاله كاب كيم استبقى كوني قاله كاب حق استبقى كوني لكن حق يخون كيم كنفولتو أن حرد أخوينا نحنا كما إذا أمسوا لمن أسيات كنردهم نحكونا نزوم سبات قريبهم مجمريا برنامجهم نهزم مسردو مسهزو تمايتهم دحان ابو صقيبهم تخكل ابزيخ موصي خليهم اوكي اندحرام اخل ايثيوبيا انت موصيهم من عينه حزبي كسمعوا بمحارኛ انت وقعسي من يسمعوا بعد بحقوي بعد فازر كسمعوا ودم نو حجي ز غداي زي مالتي انتي يسمعوا انا دا سمعي اندي سمعيو صبوق انت زبلو ناتي تساتفو طرح لوط يمصالو ማለት دی لوط يمصالو سو ابزي صقموم يريته هويوم بر ارأي يبلكمن ወይ حساب يبلكمن አይወልኮምን ተሰምዒ ካነር ኮይንስ ሶሪ በስፔሲፊክሊ ማለት እዩ በዝኾነ ግን ናብናይ ሎም ዓንቲ ቪዲዮ ቅድመ ምሕላፍና ሓንቲ ሪኢቶ ኩስኽ ማለት እዩ ሓንቲ ሪኢቶ ኩስኽ እንዘን ክንቀጽሊና ማለት እዩ ኖ ሄማ ላይክ ገይር ወለነዚ ቪዲዮ نجشة تسفاي سسنا ينعها شدن بروخ إلى لايك جيرات والله مالتيو يبرح دستا لايك جير ولا نزفيدي حجون كل جزء ورئيته زهبون سبات يوم تخليت قبرة تنساي لايك جير ولا نزفيديو
عبا أبرها شدن سبعي كيب أب دود إلنا الله مالتيو يغني لي رهوا قبر مدهن لايك لايك جيراتو لنا فيديو تعمل مدهانيون لايك لايك جيرو الله مالتيو برهانو لجبريل كم بتماس سالي لايكم لي أخو مالو رئيتون لايك نيابنا لهم معنت فيديو مالتيو نعمل لهم معنت فيديو خا كنسجرينا خلهم كبرتها باللي قداميتي فيديو ناي أول سعيد فيديو يا دكتور أبيسي كيف فلت أباد صمدونا يبل كني أنا جاميزي كني أنا جامي أنت اللي هو ما يفلتنا نبرزي أقول دايزي أفريقنا يلا أبي أحمد كيف فلت ناي صمدو أبالي كوينو كيف فلت أنت أي مسلكة بجل سبات ودن ترو ولا ود جل بحالو غير بومبا فتنا قتلت برهانه لما مسجبره اترادار تطويو تي ناتنا معبل دما ابال ورخيب سلاز ابي احمد ايفلطن مر ابال صمدوي سالو بزح ነገር ተሰሪሒ ነው ማዓልት በመክንያት ማዓልትና ጽነት ابي احمد ከመስግኖ እደሊ معلتنا ጽነት ምክንያት በመግባር ዲኻ ከተመስግኖ ምስጋና ትገልጸሉ ፍሶቶም ሚዛኖም እንዳራአዮ ጡጥ መሆኑ እንዳፈለጠ ናትና ረዝነት እንዳራአየ እንዳገናዘበት ህዝቢ ከመጽ ቃስል ስለዘኻሎ ኢና ነመስግኖ ዘለና ኦኬ ስለዚህ በተዛዋዋሪ ወይ ከአቢ ኢንዳይሬክት ሲ አባልናን ተሳታፊናን እዩ ንሱ ኮምዚ ተዘይገብረና ነሩስ ናብዚያ ይመጻና ነርና ዝብል ርእይቶ እዩ ዘሎ ህዝብ ከዓስል ጡጥ ክመስል ኣብ ልዕሊኡ ክመጽእ ገረዝ ብሎም ዘሎ ዝተወሰኑ ሓይልታት ብሄነን ናይ ጋምቤላ ናይ ግዛዕም ዛዕዶ ዝተወሰኑ ሓይልታት ሱዳን ተቃወምቲ ገለ ዝበሃሉ ኣይታ አንዳርጋቸው ጽጌ ሳምቲንግ ዝኣመሰሉ ምስ ትግራይ ሲሎም ሕትኽ እንዳተባሃሉ ዝነበሩ ቀደም ናታቶም ኮረንሾ እንዳበልዑ ዘሰልጠንዎም ሻዕብያ ማለት እዩ ዝተወሰኑ ኣብ ሱዳን ከምኡ ማለት እዩ ተወሰኑን ካብ ትግራይ ገንጺሉ ናይ ወልቃይት ዝበሎም እዚኣቶም እክ ቢሉ ሞጺ ጡጥ ኮይኖም ዓሲሎም ሳምቲንግ ገለገለ ዝብል وقع مصينا يمدن نغار سراح يسرح له اول سعيد مالتي ازي استدربشه اكايدا مخانو فليط وس كابتوم مسرتنا يتصمدو زنورو حدا نتصمدو كم زي فلطو تزاريبوس كساب زخونه اوان طبو اكايدا جميرو دحر كم زحدا مومن كم زبالاشون تزاريبوس دحراي كا بزح صقم كنفتحالكم ينايلو بروميس زاتوه صقمو زي فتحه صقمي كفتح عليه انت خدكوا صقمي نغيرا صقما نغيرو عيلات نزبله سباي صقموم انت يفتحوا صقموم كفتحلنا كم زي كلو زراغصنا مالتيو لوميو موداته ولا حنتي زفتح صقم ولا حنتي زمص مفتح زبحال ነገር بوغن ኤርትራ ይጽበዩ ሎም ብዙሓት ርእይቶ ሰማዕቲ ከም ኢልኩም ነው ማለቲ ግን አነ ምናልባት አይፍለጥን ዝብል ይነሩ ግን ከም ዝፍለጥ ሎም መጽና መወዳቱ ኸይዱ ክነመስግኖ እንደሊ ክብል ጽንሒሉ ግን እታ በቀልደም ሲለ ዝወልኩም እኮ ሐቂ እኔ ረኽብላ ከም ዝኽእል ይፈልጥ ያነ ማለት ምክንያቱ ተገላባጣይ ስለ ዝኾነ እዚ بخالي علامውን ክሰርሕ ይኽእል ይኾን አይፍለጥን ጸጋይ የቀረታ ክብል ከመጽ ምዃኑ ፖስተር ለጥፍሎም ዝኽል ተማዓት ቀኒዩ አመጨረሻ ንዓረሲዑ ንዓገዲቡ ብዛዕባ እዚያ ሓተፍተፍ እንታይ ክሰምዓ ኣለኻ ማለት እዩ ሲጽምዶ ዝብል 40 ግለን በጽሑ ሰጪና ሐቅ ንምስራ ታይዝ ገብር ዘሎ እንታይ ዝብ ዘሎ በቃ ሚቲንግ ገለን ከብጽሑ ከም ድራማ እም ገይሮሞ ወላቲ ትግራዋይ ወላቲ ኤርትራዊ ተጽምዶ ዘሎ ሰጪውን ባሉ ባል ስታሊን ኮን ካልኦት እንደሆነ ተምተጋሩ ማሲዩና ኩናት ቀጥፍና ናአትዮም ዝብ ዘሎ ነበር እዚ ጽምዶ ወድ ጽምዶ ሰጪዎ ድራማ ተዋሶይ ናይ ሐቅኻ ተዋሶይ ሓላይ ምስመን ጽምዶ ዝግበር ዘሎ ኤርትራ ሃገር መሆና ይርስዑለው ማለት እዩ ምስክልላትና ኢትዮጵያ ትገብር ዘላ ጎብለና ይጎባል حراي بزعبا تا ناي زقنيت ጉዳይ በዓል አይተ ኢሳያስ ማለት ካብ አሜሪካ ቧ አታታ ኮይን ካብ ይዛኻት ምሕረና ወይ ከናርመካ ይናን መጸካ ይና ይለሙ ካሕሮ ወደለም አለው ግንባርና አፋ ተፍርስ ግንባር ለካ ማሕረ ተፍርስ ግንባር ገልምታ ተፍርስ በቃ ታስመራ ኮይንካ ግዜ ጉዳይ ክትቀደም ማዕካ ሳውል ሰይድ እረንታ ሀገር ካላት ሀገር حساب جوع 20 كتب حساب جوع 20 كتب سبب بيش كاخيك انت صاوت سعيدن تمحرنا دي اي تمحرنا زياد قيت على اي ما سمي داوي هاون كتزارفت صاب حجه تعقي سكا تصاب حجه تعقي سكا يا سعيد ترزح حاجه الله بانك ايرترا زعيو لخي تبزح لك حاجه تعقي سكا نيرك صاب حجي تعقي سكا نيرو اي تيساياس مالتي حجي كن ابزيح قالو بتعامل مريرو والله
ناب عنقرو بصحيو لو ما انت مالتي اميزينج بايزوي اول سعيد بزحات سبات كم تزاربوا ويك حسابهم كم زغلصوا لي نوح عامتات كو يغير زحلفه 8 عامتات قلملتات قله زلو كل طقلالو سي እዚ ሰብኣይ እዚ ነተዓዲ ማለት እዩ ክዝውራን ክርብሻን ክህውኻን ዝቐነየ ሰብ እዩ ኢሎም ትማሉን ነጊረኩም ነይረ ንሓንሳብ ባላ ይወጣሕ ንሓንሳብ ባላ ትኸይድ ንሓንሳብ መሸሙዕ ትኸይድ ንሓንሳብ ቀምሽ ትኸይድ ንሓንሳብ ገለ ገይሩ ሽርጥ ይኹን ወዘተ ሳምቲንግ እናተቀያየረ ማለት እዩ ጥዑያት ዘረባ ይዛረብኒ ንግሪ መንገዱ ሕጅውን ኣብቲ ናይ ምፍልላይ ዝበሃል ሓይልታት ኣብቲ ናይ ምምቕቃል ዝበሃል ሓይልታት እዩ ሕጂ ኣነ እከለ ዝበሃል ሓይሊ كمزي زبالة سراويت ناي شعبي أو كا دروع أو كا كمزي جنرال فيليبوس أو كا كمزي زبالة من يخون طلوع حليباي كمزي غيرو إلا أي زاربني هو كيرس مالتي بزعواته قدايو ملو خلوا تلو أخو تعيدي حما قديو نعيو زملكات حجون السجن انتهى يقبر أكلن هقتلوهم مسدليو what is he doing تايز قبر زلو مالتي أبتح حساب نسخة دويل مسقبر كان إقرا من قدو نكلن تتنقع قولي لكم نكرر ما أنت تنقولوا بيد زورس إن تجري indirect ديمقراطية كخينو الديمقراطية يفلت إنجن indirect تشكونا indirect dictatorship نتجري إذا ما حد رازو الله إذا أسافر قوي الله مالتي indirect جنزب أنت حيسكم ملصقوا وزبل زروا موسي أسكي كاب بانكتات وضعي أب إيدول كسباتن تكالاتن بزعبا زلو أقندي بلوبات إيران أفا حقاوي متحساسبي أوتيو مولو تحسو يسعب حقاوي متحساسبي نفسو كف زيغا يكون تكال هقراو بات إيران أغفا نايمتقام مسل تراي كمزلو وفلتيو مسل تراي زي كوناقن قبات مفصامون ناي قدنيو هقراو سلازي هاقراوي بات إيرا اندحرد أكوليكت كقبر جميرو منغستي انتاي هابن كقبر يخيل مالت انتاي مالتي ترقمو demonetization كوني خيليو demonetization مالت انتاي مالتيو حدا أب حدا عدي تتقاملو زيز أنا خاق بات إيرا ويكا جنزب منغسي ملو بملو بحدش نوت ويكا كرنسي قيرو نحرد أدليو أمو أبانكي نحرد أجنزبكم ملسو قبل كوينو كم زي حدث أوعد قرب يخيليو ميبي بخالي أبهالا نسوت راح يكونن أبانك تات مالتيو liquidity نحرد أزيل لنتغينون أخلو زخونة fractional reservation system يقولوا توم سمويا بتقول قداي زلوا أسفح بيلهم كزاربوا لخوني أو مالتيو بتري جن كاش فلو من تانك يقولوا مهناتو كاش مالت كبانك تاتيخا تلقحو كبانك يستلق حاجة كاش دما ني investment يخاتوعلو بانك تاتكم زيهم جنزبهم كابزو خونة سب أكيبهم نزخونة سب كألق حوو زن اتزلق حوو جنزب بحدا معلت خيدنا احنا بانك تاتنحاتت كم زي نرخوي في اللتيو سلازي زتوسنا نجر بمقمات زتوسنا نجر كأ يلقحون خالو السبات كابت زقمتنا لزعقورنا جنزب مالتيو سلازي بإنترست ريت سلا زلقحو من خالوت نزي أكيوم كأ نتوم كالوت يخفلوهم ولد كألو مالتيو سلازي كابز ولد ناقبرو بانكتات زي عينت كونسيبت زي اتي أب وزقمت مالتيو جنزب ويكاتي أبتي نحد سب زماقل جوزي ويكا مقال جنزب fractional reservation system صوت fractional reservation system نحرد عنده واحد تخيلو كرنسي حسرت ندقات إمو liquidity shortage ويكا نحرد أب حتصيرو بتغلال لاسي حسرت نحرد أقات إمو منغستي كم زي عينة جنزب ناي مقاب سرح كسرح يغيليو كدت نقرال له قدعات له تغم له مالتي تغمو نجمر تصبو تغمي زلو بتحال وغن اتتغم زي كون زغل من البات مس صليم عداغا ويكا مس كونتروباند تتحيزو زي حقاوي نغرات عدي وشت زاتون نحرد عليهم مالو خوينم كالوت نوتات زي حقاو نوتات عليهم جن تماساسيلهم تسرحن جن نساتهم مالتي كابو نموصا ويكا فويد نمغبار كالي حدش كرنسي خطقم يخيلي منغستي زي صبغيو زي حقاوي عداغا نمقوتصارون كتقمولو يخيليو مالتي اتحاد بدأتن ديس ادفانتيجن تباهيلو زفلت من البات زي بمتنقطها نحرد اغيرو منغستي اوكي خوني غير متنقطها هاي محللفالو ازي ولا حنت صقم زلو ነገር አይኮነም መጠንቀቅታ ዘይ ገበረል እንድሕር ኮይኑ ግን ኣብ ርሑቅን ኣብ ዝተፈላለዩ ከባቢታትን ኣብ ዘይ ሙቹ ኩነታትን ቦታታትን ነይሮም እንድሕር ዳ ቀይሩ ተዘይክኢሎም ሰባት ማለት እዩ بحد ليت جنزبهم كسؤنو لزخلو منجدي ويكأ نوايهم بجنزب تتمينو كسؤنو زخلو أغلى عنود كوني خيل مالتي زي خلو
حز مصيو مغيار باطيرا ወይ ከዓ ከምዚ ዓይነት ናይ ባጤራ ሕግታት ክወጽእ ከሎ ማለት ወይ ከዓ ገንዘብ ናይ ገንዘብ ሕግታት ክወጽእ ከሎ ባንክ ኦፍ ኤሪትሪያ እዩ ዘውጽኦ ዘሎ ጉዳይ እዚ ማለት ባጤራ ካብ ባንክታት ወጻኢ አቢሉ ውልቀ ሰባትን ትካላትን ዓቐን ብዘይብሉ ንዘይተወሰነ ግዜን ክትሓዝ ሕጋዊ ይኮነን። በዚ መሰረት ካብ ባንክታት ወጻኢ ተታሒዙ ዘሎ ባጤራ ናቕፋ ክሳብ ዕለት 31 ሓምለ 2026 ናብ ዘሎ ግዜ ኣብ ባንክታት ኣብ ዝርከብ ሕሳባቶም ከእትውዎ ሕሳብ ዘይብሎም ድማ ሕሳብ ከፊቶም ኣታዊ ክገብርዎ ንሕበር። እወ ሕጂ እቲ ዋና ፀገም እንታይ እዩ ክኸውን ዝኽእል? እቲ ዋና ሓደ ፕሮብሌም ወይ ከዓ ሜን ፕሮብሌም ኢለ ዝፅውዖ ኣነ ማለት እዩ ሕሳቦም እዞም ሰባት ምሰእተው ኣክሰስ መግበሪ ሜላታት ዘይብሉ እንድሕር ደኣ ኮይኑ ዝተፈላለዩ ምስ ናይ ወፃኢ ዓለም ከም ዝበዓል ዋይስ ትራንስፈር ምስ ዝኾኑ ይኹኑ ፔመንት ጌትዌይስ ምስ ማኒ ትራንስፈር ተታሒዙ ማለት እዩ ዋየር ትራንስፈር ተታሒዙ ምስ ከምዚ ዓይነት ዝገብሩ ሲስተማት እንድሕር ደኣ ዘይተታሓዘት ኮይኑ ኣክሰሲብል ፓብሊክሊ ወይ ከዓ ኢንተርናሽናሊ ኣክሰሲብል ዘይኮነ ካርድ እንድሕር ደኣ ዝኾነ ካርድ እንድሕር ደኣ ዘይብልካ ተኮይንካ ገንዘብካ ኣካውንት ከፊትካ እንድሕር ደኣ እቲኻዮ እሞ እቲ ጠቕላላ ትሕዝቶኻ ተተሚኑሲ ወይ ከዓ ገንዘብካ ጠቕላላ ብዙሕ ናቕፋት ነይርካ ነዚ ጉዳይ እዚ እንድሕር ደኣ ክትጥቀመሉ ተዘይክኢልካ ሓደ ዕንወት ከምፅእ ይኽእል እዩ ማለት እዩ። ካልኣይ ከዓ መንግስቲ ጥቡቕ ዝኾነ ቁፅፅር ብምግባር ከምዚ ንኣብነት ኣብ ኢትዮጵያ ሕጂ 50,000 ካብኡ ንላዕሊ ብካሽ ኣይተውፅእን መስለን ብትራንስፈር ጥራሕ ኢኻ ትኽእል ሶ ገንዘብካሲ ኣብቲ ባንኪ ዝኾነ ቁፅሪ እዩ ምንም ኣይትፈልጦን ኢኻ ንስኻ ማለት እዩ ታንጅብል ዝኾነ ከረንሰብ ኢድካ የለን ነዞም ኣብ ገጠር ከባቢ ዘለው ኣብ ትሑት ናይ ኢኮኖሚ ነባብሮ ንነብር ኩሎም ማለት እዩ ንምትዕድዳግ ኣዝዩ ሓደገኛ ዝኾነ ስራሕ ይመጽእ ማለት እዩ። ሶ እዚ ፕሮብሌም ኣለዎ ጥቕሙ እውን ከዓ ኣለዎ እዩ። ሶ እዚ ጉዳይ እዚ ኢንፎርም ክገብረኩም ኢለ ከም ሰማዕቲ ማለት እዩ ዳግማይ ምህግራ ባጤራ ነቕፋ ዝብል እዩ። ምክንያቱ ባንክ እንድሕር ቀሚጥካዮ ገንዘብካ የለን ኣይትውንኖን ኢኻ ማለት እዩ። ስለዚ ናይቲ ስርዓት ፖሊሲ ነቲ ሰብ ኣብ ደገ ገንዘብ ክሕዝ ገይርዎ ኣሎ ኩላትና ኣብ ሃገራት ምዕራብ ኣለና ተመሊስካ ኣነ ገዛሰይ ገንዘብ ዝበሃል ካብ ድሕስ ዓመታት ኣለኒ ምክንያቱ እቲ ባንክ ውሕስነት ኣሎ ገንዘብካ ብቐጥታ ኣብ ባንክ ተእትዎ ስርዓት ግደፍ ገንዘብካ ኣብ ባንክ እንድሕር እቲኻ ውሕስነት ስለዘይህብ ደገ ሰብ ኣብ ደገ ኣብ ገዙ ኣብ ትሕቲ ዓራቱ ኣብ ፍርናሽ ዋላ ጉድጓድ ፍሒሩ ዝቐብሮ ውሕስነት ስለዘይብሉ ስለዚ እቲ ደይሕጋዊ ነገር ናይቲ ስርዓት እዩ ፍርሒ ኣለዎ ገንዘብ ዘለዎ ሰብ ክፍጠር ኣይደሊን እዮም ገንዘብ ዘለዎ ሰብ እንተደኣ ተፈጢሩ ሰባት ክውድብ ይኽእል እዩ ሰባት ክሰምዑ ይኽእሉ እዮም ገለ ብዙሕ ነገር ማለት እዩ ኩላ ብኹበንን ብሓንቲ ባንን ትለኣኽ ብሓንቲ ባኒ ነንባዕላ ሕሊፋት ወሃሃብ ሕብረተሰብ እዮም ደልዩ ዘለዉ ሰባት ጥሙይ ብዛዕባ ከብዱ እንታይ ክበልዕ እየ እንታይ ክሰቲ እየ ክብል ክሓድር ዝውዕል ሕብረተሰብ እዮም ዘድልዮም ዘሎ ስለዚ ሃብታማት ኣይደሊን እዮም ትካል ዘለዎ ይደልዮም ርኢኹሞም ካብ ሳምሶናይት ሒዝ መፀንሲ 500 ተባጋዕ ኣብቲ በረኻ ዝጓሲ ንሱ ንዓይ ገለሊ ኢሳያስ በዓል ርኢኹም ኢኹም ማለት እዩ ስጋብ ክንደይ ናይ ድሕረትን ናይ ድንቁርናን መራሕቲ ምዃኖም ማለት እዩ ስጋብ ክንደይ ሕብረተሰብ እዚ ኣድክዮም ክረግፅዎ እዚ እኮ በቃ ገዛእቲ እውን እኮ እንደዛ ዓይነት ርሕቐት ኣይከዱን እዚኦም ግን ናይ ብሓቂ ስጋብ ክንደይ ድሕረት ኣለዎም ከመይ ዓይነት ማለት ክንደይ 100 ዓመት ክገዝኡ ይደልዩ ገለ ብጣዕሚ ዝገርም እዩ ማለት እዩ ናይተናኣትኻ ግረም ስለዚ ሕጂ ብከምዚ ዝረኣይዎ እውን ኣሎ ብከምዚ ማለት ንሕና እኮ ብደጊ ሒዝና ያ ዘለና እቲ ገንዘብ ሕጂ ትዋና ናብ ባንክ ምምላስ ኣይኮነን ትፀገም ንሳቶም ዘልዕልዎ ዘለው እንተመሊስካዮ ፀገም ኣለዎ ይኮኑ ኣነ ከዓ ፀገም ኣለዎ ጥቕሚ ኣለዎ ብዝብል እየ ኣብራህርዮ ንሳቶም ከም ፀገም ኢሎም ዘልዕልዎ ዘለው ወይ ከዓ ዝሕብርዎ ዘለው ንሕናሲ ብሰንኪ ናይቲ ባንክ ሲስተምን ስርዓቱን ኣካይዱ እና ከምኡ ጌርና መጀመርያ እውን ኣብ ገንዘብና ልዑል ምልኪ ተዝህልወና ነይሩን ከም ድሌትና ነውፅኦ ነእትዎ ኣብ ዝደለናዮ ሰዓት ንወስዶን ንጥቀመሉ እንተዝኾን ነይሩ ንዋይና ማለት እዩ ንስራሕ ነውዕሎ ተንኾን ነርና ንኢንቨስትመንት ዝውዕል ተዝኸውን ነይሩ ገንዘብ ማለት ክልተ መማረፂ ሓቀደ ዘለዎ ምስ ቅርሺሲ ክልተ መማረፂ እዩ ዘሎ እትኽእሎ ነገር ሰሪሕኻ ዘይትኽእሎ ነገር ነጊድካ ትረኽቦ ምስ ረኸብካዮ ከዓ ገንዘብካ ክባዝሓልካ እንድሕር ኮይኑ ተመሊስካ ናብ ካልእ ስራሕ ተውዕሎ ዘለካ መማረፂ ወይ ተወፍሮ ናብ ኢንቨስትመንት ተመሊሱ ክመፅእ እንተዘይኮይኑ ከዓ ትጥቀመሉ ቀጥታ ማለት እዩ ወይ ንኻልኦት ሰባት ኣስሪሕካ ከፊልካዮም ከዓ ካልእ ኣታው ትረኽበሉ ዝብል እዩ ናይ ገንዘብ ምክዕባት እዚ እዩ መንገዱ ስለዚ ገንዘብ ብመሰረቱ ሰሪሕካ ኣብ ጅባኻ ምስ ሓዝካዮ
not only كتريو بعينها زي كونه ويك عينها ريها تصقب مالت زي كونه سي ገንዘባ ይብልዓን ከይዱ ሰሪኻ ንኽቶም ጻሉ እንድሕር ዳኣትደሉ ኮይንካ ሞ እቲ ባንክ ኣክሰስ ዘይፈቅለልካ እንድሕር ኮይኑ ከም ድልየትካ ክትሰርሕ ዘይግበር እንድሕር ዳ ኮይኑ ከመይ ገርና ኢና ነቕምጦ ብሰንክናቱ ሕመቕን ኣካይዳና ከምዚ ጌርናዮ ዝብል እዩ ሶ ተቃውሞኦም ቫሊድ እዩ ሕጋዊ እዩ ማለት እዩ ንቐጽል ናብ ኣቦና ክንሰግር ኢና ተምሃሮ ሙሳድ ተምሃሮ ምግፋፍ يرأى خمس الله نسمعن نردأنا لنا زي بتعمي كخنن كوجز جبا كفو حسابي أنا زي أنت أو سمع كل ساعات أو تردأ كل ساعات زمان درجة ده تملي شيء خواني لون تملي سخ حسب جميلة أو زمان درجي أو ناي متشرش ناي زمان ودك درجي عينون إيدونا نبيت كريستيان مسداس مجمر ايتو دقز مص حزو انت خونه لملكتكم اكلات او زحلهم حلو او علاوه سلطان اركن حلو تحتوي بزي يقدس ايدكم كاب بيت كريستيان العلم ايداتكم كاب تمها كاب دق مزامرتنا العلم سب زي امن له بزي تردو منقدي كدفان كغففن اغاوي يكونن ما يغفاز بحال حراي مالت بزعوات غفا زوم ابو تزاريبو دحان شدن حسيو زخونه سب حسيو بقى حسوتيو نبل حسوتيو اتوم ابو حسيميم إنا خنبل مالتي تمولدس زي رايوس هيزارو من زلو حسوتيو بناي كالوت سباتي خوم اوز غبر زلو امبر نحنا خوم اين غبرن زلنا يلوم يحسو مالت فيديو خابي يمصم خون انا يفلطن امبيتنا ابنت تحسو الله كندي عامت حسياس زي دخما لبزنون تدغموللا مالتي أنا يتردأن وين ساتهم اليوم تهم قال السوات اليوم زحسو تهم باباسون اليوم حاويسهم زي سمعوه كبيت كريستيان زخونة سبتيتو سده بقوا بيلهم تزاريبهم وين إحنا أنا بقوا بيلنا تزاريبنا خمسة طول زلا كنسمعنا مالتي من البات نمزراهم أنت هنقطع منا إحنا إن حسينا لنا خنجمر مبر دفار أنت يبال طريقة أساس حنكل كايبال خبيدي قد متوسنا جزء جميرو بستفلاليو ناي وشت عدن ناي دغن ميدياتاتن استفلالي اكلاتن زغاوح زلو غداي فصيمو مسناي تግራይ ኩነታት ዝخيد ኣይኮነ ህወሓት ናይ 50 ዓመት ታሪክ ዘለዎ ውድቢ ኣብ ዕላሙ ኣሚኑ ህዝቢ የሰልፍ መስመሪ ሓይልና ይዝብል ህወሓት መስመሪ ሓይልና እንታይ ማለት እቲ ህዝቢ ነቲ መስመር ኣሚኑ ኣብ ጎን ህወሓት ስለዝስለፍ መላእ ህዝቢ ትግራይ ውድበይትን ኩለይ ዝብል ኣብ ናይ ህወሓት ዕላማ ብጣዕሚ ጽኑዕ እምነት ስለ ዘለዎ እዩ ስለዚ ዝግፋ ዝበሃል ነገር ኮነ ተባሂሉ እቲ ኣብ ትግራይ ዝካየድ ዘሎ ቃልሲ ዘይመልክዑ ብመሓዝ ጸለሎ ብምልካይ ካሊእ ራዕድን ሽበራን ኣብ ትግራይ ንምፍጣር ተገበረ ወፍሪ ናይ ጸላእቲ ትኽክል እንበር ግፋ ዝበሃል የለን أنا كو بقربة رخيبة مالت بقربة سي تأثيرهم كأسر زملت السوات بأكل رخيبة تأثيرهم كأسر زهدمو كأسر زخدو تأثيرهم صنيحهم مالت تجففهم تأثيرهم صنيحهم نعوتون داتا وهالو مالتي كأسر زملت السوات يكو رخيبة صت كتا دايركت انفورميشن رخيبة مالتي كابتوم دايركت انفورميشن زهاوني السبات ويكا كابزر خوكم سباتي زارب زلخنا أمنت كما يلي أخذ حسو مالت كساب كندزي أكلسي آلو خطو بلو دفرات رخيبة نعملت زي دفرات زي بخمي رخيبات تيلكم منم زقبر كون تتكبر تمتصو يبل كان ولا حاسو يزي بالآن بزو بالينبر تزرق زولو حاسوت مخانون زي مخانون يفلتي كاتا زاري بي بقدامي حقينا عند حركوين كات خكلين عند حركوين كان تايز عم ملكا تايز شفنا لك مسرع ملاء تبل نحر لها خوينكا مسرع نزنبر سبيها صوع زلها سلازي مسرعهم ملئيو قالوا على حانت لو تيبلو انت هاي شفن لك برهان او قدمي صلمات او قدمي برهان تطو سلازي يبل اتا ناي صلما سرحا نختسرحها تشفن زلها خالي علامه يبل من تشفني لك خم ناي قبل رعد ابال كده انا امنه ابال سلازخونه خشفن يخليو مالتي ولا تمناتو ودابه محازتنا امنو قليل نيرو قدامي مالتي نسخاتكم كبخمسي خمي غيركم هم جميركم نابكم دي عينه تكايدا
ናብ ህዝብ ራያ ቀደም ሕጂ ክትመጽ ከለኹ ማሕተም ምንጣልዶ ገለ ዝበሃል ወጅራት የለ ገለ መለ ኣብ ተሰግሩሉ እዋን ምሸት እዩ ጸልማት እንታይ ያምጻካ ኮይ ናይ ቅኑዕ ስራሕ ትሰርሕ ለኻ ተወይንካስ ጸልማት እንታይ ያምጻካ እንድሕር ትክክለኛ ኢልካ ተኣምን እንድሕር ኮይንካ ትሰርሖ ዘለኻ ሞ ሕጋዊን ቫሊድ እንድሕር ኮይኑ ጸልማት ዘምጽ የብልካን ቀትሪ ትመጽእ ኣብ መስሩዕ ንዝነበረን ኣብ መስሩዕ ትወስዶ ብዛዕባ መስሩዑን ትማለው ግዒና ኢና ህዝቢ ትግራይ ክቃለስ ስለ ዘለዎ መንእሰይ ክቃለስ ስለ ዘለዎ ንዓዱ ንምድሓን ክቃለስ ስለ ዘለዎ መስርዕ ክመልእ ይኮነን ሓይሊ ምክልኻል ክኸውን ኣይኮነን ወፂኡ መብዛሕትኡ ሰብ ኩሉ ዋላ ሲቪል ተይተረፈ ይወፂኡ ኣነ ዝፈልጦም ኣሕዋተይን ደቂ ሓቦይ ደቂ እሞይ ደቂ ኮታተይሲ ዝወፁስ ካብ ትምህርቲ ካብ ፎቶ ቤት ካብ ካሜራ ካብ ሳምቲንግ እዮም ከይዶም በር ወታደር ተጋዳላይ ትራፊክ ሳምቲንግ ስለ ዝነበሩ ዝወፁ ይኮኑ ስለዚ ንሳቶም ተቃልሲ ሓደ ጸግዕ ምስ ሓዘ ናይ ባዕሉ ዝኾነ መመላእታ ምስ ረኸበ ተመሊሶም ናብ ገጾም እዮም ኮፍ ዝብሉ ናብ ምንታይ መስርዕ ትመልእ ትብሎ ሲቪል ነር ናይ ሲቪል ሓይሊ ምሽ ሰላማዊ ማለት ሲ ህዝባዊ ቃልሲ እንዲ ነይሩ ህዝባዊ ተቃላሳይ ተነይሩ ሲቪል ተነይሩ ናብ ህዝባውነት እዩ ዝምለስ ናብ ስርሑ ግብርና ናብ ግብሩና ሓኪም መምህርና መምህሩ ኢልና እኮ በቀዳማይ ወግዕና ማለት እዩ መስርዕ ምምላእ ተኮይኑ ውንስ እቲ መስርዕ ትመልእ ዘለኻ ካብ ምንታይ ብምውሳድ ካብቲ ሲቪል ስለዚ ምግፋፍ እዩ ዝበሃል what is the meaning of this one ማለት ካልእ ትርጉምን ምንታይ ኣኹም ካብ ካልእ ምጽኹምሉ ኣበይ ከረኺብክዮ ካልእ ትርጉሙ እዚኦም ኩሎም ተጠቃሊሎም ዓይና ብጮህ ሓፂዋ ማለት እዩ ትሕሶላ ዛ ሰበይቲ ከም ዘላታ ማለት እዩ ሓሶት ያ ትዛረብ ዘላ ኣነ ንሕና ንጋገ እኳ ኣለና ኢልና እንተንዛረብ ወይ ተኻሊእ ሰብ ከም ኢሉ እኳ ተዘኣምን ሲ ለቲት ቢ በቃ ንግዚኡ ንጋገ ኣለና ኢልና እንተነኣምን ሲ እዚ ኩሉ ሰብ ድዩ ዝጋገ ዘሎስ ንሳበይና ዲ ሓቂ ዘላ ወይ ካልእ ዓይኒ ካልእ እዝኒ ዲ ዘለዋ ካልእ መሳርሒ ሚድያ ድምፂ ዲ ዘለዋ ዝተኣሰሩ ሰባት ንፈልጦም ኣለዉ እንዳሓለፉ ምሸት እውን ይኣስሩ ኣለዉ ኣሲሮም ንጎ ከዓ ኣብ ከተማታት ኣብ ትግራይ መዓት እንዲዩ ሕጂ ስራሕ ስለሰኣነ መንእሰይ ከምዚ እቲ ስትራቴጂውን ከምኡ ይብስሩ ብመሰረቱ መጀመርያ ስራሕ ይስእን ስራሕ ምሰኣነ ናብ ደገ ይወፅእ ናብ ደገ ምስ ወፀ ትምህርቲ ገለመለ ዝበሃል ነገር ተስፋ ተቆርጾ ተስፋ ዝቆረጸ መንእሰይ ኣብ ዝኾነ ቦታ እንተ እተኻዮ ዋላ ሓን ፀገም ስለ ዘይብሉ ዋላ ንኽትመውት 2,000 ቅርሺ ከፍለክ ኣቴልካዮ ያኣቱ ሶ መብዛሕትኡ ዳርጋ መንእሰይ ኣብ ቢንጎ እዩ ዘሎ ቢንጎ 200,000 ብመዓልቲ ይሰርሑ ኢሎምኹም ሲሪየስሊ ዘውግዕ ዘለኹ ማለት እዩ ንቢንጎ ጠላዕ ማለት እዩ ብኻልእ ባህላ ዋላ ሓንቲ ካልእ ነገር የብሉን 200,000 300,000 ገለ ኣብ ዕዳጋ ገለ ይከብቲ መንእሰይ እዚኦም ዘይሕጋውያን ሓይልታት እዮም ኢልካውን ጠርኒፍካ ሒዝካዮም ናብ ቃልሲ ትኸይድ ኦፍ ኮርስ ናብ ሱዳን ተትሸጦም እዚኦም ብ6,000 ቅርሺ ይኸዱን ፈረቓን እንታይ ደገብሩ ነይሮም እዮም እንታይ እንዳሰርሑ ዲኻ ረኺብካዮም ገለመለ ኢሉ ሒዝዎም ወሲዱ ይሸጦም ማለት እዩ ወሲዱ ኣብ ቃሊሶም ኣውሪእና ያመልና ገለገሊኦም ብኡ ሓሊፎም ኣሎ ገለገሊኦም በበይ ከም ዝመውፃ ይፍለጥን ሶ ሪያሊቲ እቲ መጀመርያ ግዜ ትምህርቲ ናይ ኣፍሪካ ዝኾነ መምህረይ ነጊሩ ንዝነበረ ሕጂ ሓቂ ምዃኑ ሎሚ ይዝከረን ኣሎ بزخونة نيشلي قرشي ماليا نقيركا مالتيو نيشلي ጨርቂ أفتا زخونة كونفيدنس قلملت بالفابريكا قل استسرحت دحر صومن زي تصنح تيشيرت علامانا نقل سامتينغنا إلكا بخلتا معالت قبل بقلمل زي سلطنكايو أي تمهرة أي بلا تمهيرون بصراحة كيتأتو زوزفكايو أبو عنود غيركايو زلا ألموسي نمنم عينت ناي كونتريبيت كي يقبر زغور كاي من اسي ابي دا خطرخو تدلي ابي ناي ገንዘብ ሂብካይ ፈሰስ ገይሩ ኢንቨስት ክገብር ደሊ ካዮ ልምዓት ኮ ዝመጽ ሶይሉ ኦል ኦፍ ኤ ናይት ማለት ዩ ኦቨር ኤ ናይት ኦል ኦፍ ኤ ሳደን ሓደ ዝኾነ ሰብ ብሓንቲ ለይቲ በርደግ ይሉ ኸይዱ ቅጥቅጥ ጠቢሉ ዕንጨት ጸሪቡ ጠጠው ዘብሎ ነገር የለን ንልምዓት ሲ ብዙሓት መንገድታት አለው ክትሕግዞ ትኽእል መንእሰይ ሞቲቬት ትገብሮ ትኽእል ኢምፓወር ክትገብሮ ትኽእል ናይ ልቃሕ ተሳትፎ ወዳድባ ሳምቲንግ ወዘተ እንዳበልካ እኮ ልምዓት ዝመጽእ دحرايا وندحر داب سسرح وعلم الانسان عغايه وغكان ليبا زبال يتركب انها مهنياتو بسرح يزلو حجغه اها تركب تخيل ليبا اوف كورس وي زتعاطق ليبا مودرنايزد زخونه باستفالالي ويبنات زمعرق ليبا اها تركب تخيل شوت بروبليم فطيركم مخ توقعوا خلهم دحرايا مواصو مسامكم لو اموخا نتغورو زلهم ነገር حاسوت ينختبلو كلتا غزي سلسته غزي نتمنسي قسلو تتنكفو ያለህ ማለት እዩ حجي انا كريኦም كلخو زوم بفلاي بقى زخون جروب አለው زوم بعد زيا قالو كريኦም كلخو بقى يدخمني ማለት ድቃስ ከመጸን ጀሚሩ ማለት እዩ
ምንም ዓይነት ሓሳብ ከም ዘየምፁስ ክረአየን ጀሚሩ ንምንታይ ምዃነ ይፈልጥን ካብ ቀደም ምናልባት ቀደም ይኸውን አንታ እዚኦም ጎዛት ንፉዓት ገለ ሳምቲን ገለ ዝብል ነይራ ኣርኣያና ጌርናውና ንዕኦም ተመንምሃር ከምኦም ንኹንከውን ገለ ሳምቲን ነይሩ ሕጂ ግን ዋላ ተዘይን ምሃር ኣርኣያውን የገብሮም እንድሕረ ደጊም ከም ኣርኣያውን የኮነን ክሪኣ ከለኹ ሕጂስ ክህከየን ይጅምራሉ ዋትስ ሃፕኒንግ ኢኹም ትብሉ በቃ ታዩ ታያ ትዛረብ ዘላ ዋላት ብዛዕባ ትዛረቦ ዘላ ፍሉጦ ኣለዋ ድዩ ብዛዕባ ካሊእ ዓድያ ዛንዚባር ቱኒዝያ ከምኡ ትዛረብ ትብሉ ኣብ ትግራይ እንድሕር ኮይኑ ኣይኮነን ሕወሓት ቀደም ገፊፎ ይፈልጥ ሎማ ይገፍፍ የእሚኑ ይዘጋድ ቀደም ሲ ገፊፎ ይፈልጥን ያትብል ኣነ ኣብ ዝነበር ኩሉ ኣብ ዝዓበ ኩሉ ዓዲ ሓረስታይ ክሓርስ ከሎ ናተይ ኣኮታተይ ሕዋተይ ክኸዱ ከለዉ ማለት እዩ ካብ ዝፈልጦም ኣፀቢቐ ዝፈልጦም ወዲ ዝራብዕ ዝበሃል እዩ ዝገፍፍ ነይሩ ገፋፊ ማለት እዩ ዋና ገፋፊ ወዲ ዝራብዒታ ዝገብር ነይሩ መሲልኩም ኣብ እግሮኦም ይኮፍ ዝብል ሕራይ ህፃን እየ ብጣዕሚ ማለት እዩ ዘርኢ ገለ ሒዝና ንኸይድ ክሓርሱ ከለዉ ሰነ እዩ ነይሩ ሰነ ወርሒ ሰነ ኣፀቢቐ ዝክሮ ማለት እዩ ትልም መቢሎም ሆ ንኽብሉ ምስ ጀመሩ ሓደ ጥይት ንሰማይ ኳሕ የብል ሕለፍ ይዝብለካ ከምኡ እናገበረ ይዘክዎም ነይሩ ገፊፍና ይንፈልጥን ወሬኣ ትብል ኣብ ቤት ትምህርቲ ገለ ንዕተሱ ተባሂሉ ትርንዕ ዝበሉ እዮም ገለ ዝኸዱ ነይሮም ኣድግተይ ተረፈ ወሮ ወሲድኩም ነርኩም ዝኾነ ግዜ ከመይ ዝኣመሰለ ሓሶት ኣብ ታሪኹ ገፊፎ ይፈልጥን ገለ 9 ዓመተ ምህረት ብግፋ እንዲ ኩሉ ተቃለሰ ኩሉ ማለት እዩ 9 ዓመተ ምህረት ኣነ ቆልዓ ነይረ ብጣዕሚ ህፃን ነይረ ግን ኣፀቢቐ ይዝከረኒ ማለት እዩ ኣፀቢቐ ይዝከረኒ በዓል ኣኮታተይ ሕዋተይ ክኸዱ ከለዉ ኣፀቢቐ ዝፈልጦም ማለት እዩ ብግፋ እዩ ነይሩ እንተላይ ሹም ይፈልጦ እቲ ዝገፍፍ ዝነበረ ሰብኣይ ኣፀቢቐ ዝፈልጦ ዳገፈፉ እዮም ዝወስዱ ነይሮም ካብ ሽዑ ብፍላይ ኣብ ቤት ትምህርቲ ገለመለ ዝበሃል ኣብ ዳስ ገለ ነይሩ መብዛሕትኡ ቤት ትምህርቲ ከምዚ ውርድ ኢልካ ጠጠው በል ትበሃል ትርንዕ ዝበሉ ንስኻ ሓለፉ እዩ ዓበይቲ ኮይኖም ይሓርሱ ገለተ ነይሮም ሕለፍ እዩ ሕለፍ እናተባሃልከ ኣትኸድ መምልእ መስርዕኡ ክተላዕሊ ኻዶ ገለገለ እንዳተባሃለ ይኸድ ናይቶም ዝኸዱ ኣለዉ ዞም ዝኾነ ናይ ጥዕና ፀገም ዝኾነ ነገር እንድሕር ኣለዎ ኮይኑ ከዓ ናይቶም ዝኸዱ ከዓ ይሓርስ ማለት እዩ ምክንያቱ ኣቦን ቆልዑ ገለመለ ተራሕሪሖም ተሪፎም ንዕኦም ሕረሰሎም ይበሃል ንስኻ ይሓርስ ግቡእ ገለኹም እዩ ነይሩ ማለት እዩ ሰግፋ ነይሩ ቀደም ጀሚሩ ሕጂ እውን ግፋ ኣሎ እዩ እዚኣ ማለት እሲ ገፊፍና ይንፈልጥን ዝብል ማዕዘ ምዃነ ይፈልጥን መንእሰይ ትግራይ ሰይ ይገፈፍሎ ይንኸ ማለት እዩ ዋዓሳይ ክትገፍፍ ለኻ ትግራይ ምክንያቱ ዞም መንእሰያት ላኸቱ ባዕድ ሕወሓት ሰባት ይኾኑ ምክንያቱ ላብ ልደለኹም ኣትኹም ትቕስቅስዎም ላብ ልደለኹም ኣትኹም ድላይኹም ትገብርዎም ህዝቢ ትግራይ ናወይንኹም ህዝቢ ናባዕልኩም ጥሪትኩም ገይርኩም ስለዝተሓሱ ኣብ ትግራይ ግፋሕ የለ ታማ ኢል ግፈፍ ኣሎ ዓሳ ኢል ግፈፍ ኣሎ ባሕሪ ለይብላ ትግራይ ግን ዓሳ ንገፈፍ ኣለና ማለት እዩ ኣብ ኩሉ መላዓ ማለት ኣነ መሊሰ ሕጂውን ካልእ ቪድዮ ንዕኡ ሳፖርት ዝገብር እምበር ዘጉድለ ይረኸብኩም ክሳብ ሕጂ ካብቲ ብኣካል ዝረኣኽቦ ካብቲ ዝሰማዕኽቦ ካብቲ ዝወፀ ሕጊ መሰረት ገይሩ ምክንያት ሕጊ እንታይ እዩ ዝብል ክንገፍፍ ኢና ገፊፎም ኢልኩም ተተቃዊምኩም ግን ክንቀፅዓኩም ኢና ክንኣስር ኢና እዩ ዝብል ሊትራሊ ማለት ሓደ ዓንቀፅ ከምኡ እዩ ዝብል ሓቂ ዶ ነቲ ቃልሲ ዲሞራላይዝ ክገብር ዝፈተነ እዚ ማለት እንታይ ማለት እዩ ቃልሲ ዲሞራላይዝ ክገብር ዝፈተነ ማለት ኣይትግፈፉ እንተይሉ እንተ ሓቢኡ እንተ ሰዊሩ ወላዱ ኮይኑ ወይ ወላዲ ይኹን ገለገለ ይኹን እንድሕር ደኣ ሓደ ክቃለስ ዝኽእልን ኮንትሪቢዩት ክገብር ዝኽእል ኣብቲ ቃልሲ ዝኽእል መንእሰይ ንዕኡ እንድሕር ደኣ ሓቢኡ ተሰዊሩ ቅፃዕ ደኮነን እዩ ዝብል ታዘንበብናይ ቃል ብቃልኩ ከምኡ እያ ትብል እንታይ ማለት እዳ ትርጉሙ እዚ ተተዛሪብኩም ገፊፎም ኢልኩም ተተዛሪብኩም ይገፈለው ኢልኩም እንድሕር ደኣ ዝኾነ ሓሳብ ገሊፅኩም እዚ ኩሉ ማለት ያብኡ ጥቕሉል እዩ ሕጂሲ ንምንታይ ወፂት ሕጊ ክገፉ ስለ ዝደለዩ እምበሪ ክትገፍፍ ተዘይደሊኻ ተውፅእ ሕጊ ከምኡ ዝበሃል ነገር የለን ሓደ መረጋገፂ እዩ ንሱ እዩ ካልእ መረጋገፂ ድማ ዞም ወለዱ ዝብልዎ ዘለዉ እዩ ዓለም ዘለኹም ደቅና ድማ ንቤተ ክርስቲያንኩም ድምፂ ሁኑ ካብ ቤተ ክርስቲያን ውሽጢ ናይ ፈለገ ህይወት ተምሃሮ እዮም ዝወሰዱ ዘለዉ እቶም ካልኦት ይወሰዱ እዚኦም ይትረፉ ማለት ዓይነት ኣይኮነን ኩሎም ብርድኢት ክኾነ ኣለዎ እቲኣቶም ግን መዘምራን ተምሃሮ ዲያቆናት እዮም ናይ ቤተ ክርስቲያን ድማ ስርዓት ኣለዋ ዲያቆን እንታይ ክገበር ኣሎ እንታይ ይሰርሕ ኣሎ ስርዓት ኣለዋ ምስ ተቋማት ተመኻኺርካ ኮይንካ ስርዓታ ክነግረካ እዩ ምስ ተቋማት ተነጋጊርና ተመኻኺርና ኮይንና ስርዓታ መን ከመይ ልብል ትነጋገር ትመኻኸር እያ
ስለዚህ ኩለና ነዚ ሓሳብ እዚ ደጊፍናዮ ተመኻኺርናሉ ንኽድ ሓደ ሕማቕ ሓደ ጽቡቕ ኣሎ ማለትና ኣይኮነን ጌጋ እንተሊ ኮይኑ ጌጋ ዝተኻኸል ዘይተስተኻኸለ ተሊ ኮይኑ ክስተኻኸል ዝድለ ነገር እንተኮይኑ ክወሃብ ድዩ ወይ ይኽግበር ዝብል መምኽኻር ይሃሉ ጭልካ ቤተክርስቲያን ውሽጥ እቱ ኢልካ ለይቲ ብድግ ኣቢልካ ሰብ ተዘይውሰድ ምክንያቱስ ናፍታ ኣብ ቤተክርስቲያን ዘለና ሓደ ራእዮም ቶም ወለዲ ሂቦምና ግርም ቤተክርስቲያን እንድሕር ኮይኑ ክልተ ግዜ ሰለስተ ግዜ በዚ ጉዳይ ዝተጠቂዓ ማለት እዩ ክልተ ግዜ ሰለስተ ግዜ ሕጂ ብዙሕ ግዜ ኣጥቃዕ ዘላሎም ሎሚ ወላ ሓንቲ ማለት ናይ ቤተክርስቲያን ጉዳይ ሲ ፀዊኻ ይለኣምን ይብሉ ወለድና ተዛሪብካ እውን ኣይትውድኦን ኢኻ ኣዝዩ ብጣዕሚ ኣብ ኣዝዩ ሓያል ሽግር እያ ወዲቓ ብዝተፈላለዩ ከባቢታት ማለት እዩ መቕተልቲ ኣሎ ብዝተፈላለዩ ከባቢታት ምግፋፍ ይውሰኸሉ ኣሎ ብዝተፈላለዩ ከባቢታት እቲ ትምህርቲ ዳርጋ ሞይቱ እዩ ማለት እዩ ሞይቱ ይኽብለኩም ከለኹ ብመሰረቱ ሲ ኣብ ትግራይ ዝተፈላለዩ ናይ ትምህርቲ ማእኸል ዝነበሩ ቦታታትን ኣንፈታትን ዳርጋ ብምልኦም ሻትዳውን ኮይኖም ተዓፅዮም እዮም ንምንታይ እዮም ተዓፅዮም ሳስቴይናብሊቲ ክህልዎ ኣይከኣለን ደሞዝ ኣይነበሮን ስለዚ ከምዚ ዓይነት ኣገልግሎታት ነዚ ተወሳኺ ቅድሚ ሕጂ እንተኾነ ማለት እዩ እዞም ህግደፍ ወያነ እዞም ካልኦት ማለት እዩ እንታይ እዮም እንዳገበሩ መፅኦም ብኸመይ እዮም መፅኦም ኣብ ቤተክርስቲያን ክስልሉ ከለው ቀሺ ገለ ፈላሲ እናመሰሉ ይስልሉ ነይሮም ድሕራይ ሕጂ ዝሓለፈ ውግእ ናይ 2013 ዓመተ ምህረት ቀሺ ተሪኢኻ ሰላሊ እንዳበሉ ወዲኦሞም ድሕራይ ማለት ባዕሎም እዮም ከኣዛረቡ ነይሮም ኣነ ቀሺ መሲለ ይስልል ነይረ ኢሎም ፅሒፎም ኣለዉ ኣነ መስቀል እናሳለምኩ ገለ ይሓልፍ ነይረ ገለ ስለ ዝበሉ ማለት እዩ ስለዚ ታርጌት ደይገብሮም ኣሎ ሓቂ ነቶም ኣብ ቤተክርስቲያን ዘገልግሉ ሰባት ነቶም መናእሰይ ነቶም ቀሻውሽቲ ነቶም ፈለስቲ ወዘተ ታብ ታርጌት ዳኣትዮም ታ ቤተክርስቲያን ሽዑውን ታርጌት እያ ነይራ ሕጂ ከዓ ሞር ማለት ደሊብሬት ልኻ ኣብኦም ክርከቡ ዝኽእሉ ተምሃሮ መናእሰይ ዘይሃድሙ ማለት እዩ ቶም ካልኦት ካሃድሙ እዮም ቶም ካልኦት እውን እንተሃዲሞም ወይ ፈሊጦም ተምሃሮ ቀሺ ኢና ኢሎም እዮም ክዕቆቡ ኢሎም ስለዝሓሰቡ ገና መጀመርያ ብኡ ጀሚሮም ማለት እዩ እምበር ኣርጋን ዝርጋን ዝበሃል ማለት እዩ ህፁፅ እያ ዝብስ ቀርኒ ከፍቲ ነክስ ይብሉ ወለድና ህፀፅ እዩ ከምዚ ዝኣመሰለ ሽኮላን ህፁፅነትን የለን ማለት እዩ ብቀርኒ ከፍቲ ጀሚሮም መወዳእታ ብናይ ቤተክርስቲያን ዲያቆን ማለት ሰብ እንድሕር ቀቲሉ ኖ ሞር ከገልግል ኣይክእልን ካህን ቤተክርስቲያን እንድሕር ኮይኑ ሰብ ዝቀተለ ወይ ዝኾነ ያው ትድርና ዓይነት እንድሕር ዳኣ ተንከፍ ስራሕ ተሰሪሑ ተመሊሱ ኣይገልግልን ይፍለጥ እዚ ማለት እዩ ማንም ሰው ይፈልጥ እዩ ታይ ከገልግል ዝኽእል ካሊ ኣገልግሎት ይከገልግል ዝኽእል ብኸመይ እዩ ዳኣ ክግበር ዝኽእል እንታይ እዩ ነይሩት መፍትሒ ታይ ኮውን ይዝብል ውይዶን ነው ኣብቲ ዘረባ ክንሰምዖ ከለና ግን እሽለይ ዘደንጽ እዩ ናይ ቤተክርስቲያን ጉዳይ ክረአ ከሎ ኣዚ ነዊሕ ማለት እዩ ስጉም ትኸይዱ ማለት መሪሪ እዩ ዘሎ ማለት እዩ IPN ወርልድ ሰበር ዜና እዩ ትግራዊት ኣሜሪካዊት ሜላት ኪሮስ ኣብ ዴንቨር ኮሎራዶ ን30 ዓመት ኣብ ስልጣን ጸንሐት ዲያና ዲጌት ብምስዓር ሓድሽ ተወካሊት ቤት ምክሪ ህዝቢ ኮሎራዶ ኮይና ማለት ስነ ሓሳብ ሶሻል ዲሞክራሲ መንቂት እንትትኾን ነዚ ሕጂ ዘሎ ብፕሬዚዳንት ትራምፕ ዝምራሕ ንሰብ ሃፍቲ ጥራሕ ማእኸል ዝገበረ እንካን ሃባን ገንዘብ ዝተመርኮሰ ኢኮኖሚ ብትሪ ትወቅስ ሜላት ብተወሳኺ ሃገርና ናብ ኢድና ንምእታው ቃልስና ካብ ጫፍ ናብ ጫፍ ንኽበፅሕ ቃልስና ጀሚርና ያለና ኢላ ሜላት ኣስፋወሰን ኪሮስ ጓል 29 ዓመት ኣባል ዲሞክራሲያዊ ፓርቲ እንትትኮን ፖለቲካዊ ሳይንስ ዘጽንዐት ትግራዊት ኣሜሪካዊት እያ ኣገንዕ ዋዕሮ ትግራዊት ሓፍተና ዝብል ርእይቶ ሂቡላ ኣሎ ማለት እዩ IPN ወርልድ እዋ ኣገንዕ ብጣዕሚ ደስ በሃሊ ጓለይ ብሱርዛ ዝብል ክያሲ እታ ንሰብ ሃፍቲ ጥራሕ ማእኸል ዝገበረት እንካን ሃባን ትብልስ ኣብ ዓድና እውን ከምኡ ኣድላይት ስለ ዝኾነት ኣበይ መዞርተ ትብልና ንእሽተለይ ብዓይኒ ክጠምት እናስኪ በጣም ደስ በሃሊት ያ ደስ ቃሎ ሰይናት በዛ if we organize and show no fear in standing up for what's right, that is the message that Denver has sent to both parties, to Donald Trump, and to the entire country. You know, Denver voters sent a very clear message across the city, across the state, across this country that they are ready for fighters that are actually going to get money out of our politics, pass things like Medicare for all, and finally put an end to the genocidal wars abroad.
أبي أحمد كيف قرم سلازي أزينا كابزوم نقحات فيديو نوعلو مالتي ناب كالوت كي يأتوكم أزي مثلنا لو ما عند فيديو كسامو أساس الاستغاثات لكم بتعام يغني لك كبرتي هابل لك ولكم يزدلي لو أمكن أخون لكم ناتمنخو بدي سنواتكم تشاو نحن غنيو good light نحن حضرت حواتي ما نطيب